ዝኸበርኩምን ዝኸበርክንን ናይዚ ቻነል ተኸታተልቲ፣ እምበኣር ሕጂ ኣብዚኣ ብቐጥታ ጸኒሕኩም ዘለኹ፣ ነቲ ኣብ ዝተፈላለየ እዋን ኣብ ቀይሕ ባሕሪ ወይ ናይ ሲ ኣክሰስ ቱ ኣክሰስ ወይ ናይ ዋንነት ባሕሪ ይግባኣኒ ንዝብል ነዊሕ ሩስላ ክፉሱ ጸገማ ክትጽሮ፣ ክትዕንቀፍ ክትድክም ንኹሉ ክትሰግሮ፣ ናብ ልዕሊ ሰማያት ጸሎት ይርገላ፣ ካብ ክፉእ በላይ መታን ክሕልዋ፣ ሃገረይ ቅኑዕ ትኹን ጌጋ። To heal the wound, to bear the pain, to stumble, to tire, to overcome it all. May prayers ascend for her to heavens above, to protect her from the evil enemy, my country, be it right or wrong. ዓለም ንሃገረይ ከምዛ ዘይተፈጥረት ወላ ተጠመታ፣ ንኣይ ግን ኣብ ልበይ ትኹላ ነጸብራቕ እያ ማሕታ። To the world, my country is as if she were never created. Even if they look down on her, to me, in my heart, she shines a reflection of sea. ሃገረይ መዝሙረይ ልሳነይ እዩ ስማ፣ የርገላ ጸሎት ንስለ ስለማ፣ ረኺባ ስኢና ዋላ ተጸገማ፣ ኣዊለ ብኹርዓት ይትዋር ንስማ፣ ሃገረይ ቅኑዕ ትኹን ጌጋ። My country, my song, her name is my tongue. My prayers rise for the sake of her peace. Even if we are in need and face hardship, her name is called out with pride. My country, be it right or wrong. I will not betray you. ገጸይ ኣይመልስን ኣብ ሃልሃልታ ሓዊ ኣስሓይ ጠቁሪ፣ ብሙሉእ ነፍሰይ ኣዝየ ዘፍቅራ፣ ፍጹም ኣይድሕርን ዋጋ ክኸፍለላ፣ ሃገረይ ቅኑዕ ትኹን ጌጋ። I will not betray you, I will not turn my back. Through the blazing fire and the biting cold, with my whole soul I love her. I will never hesitate to pay the price for you, my country, be it right or wrong. ካብ ሰሜን ካሩራ ክሳብ ቀይሕ ባሕሪ፣ ብሰላም ቅሳነት ክብርኪ ክትነብሪ፣ ደጀንኪ ክኸውን ኣብ ኩሉ ዶባትኪ፣ ለበዋ ኣለኒ ሕድሪ ጀጋኑኺ፣ ሃገረይ ቅኑዕ ትኹን ጌጋ። From the northern border to the Red Sea, for you to live in peace and prosperity, I will be your shield on all your borders. I have a promise, the trust of your heroes, my country, be it right or wrong. ዓለም ትሰማሕ ሎሚ ኤረይ ንታሪኽኪ፣ ዋላ ደው እንተበሉ ክህሱ ምስልኺ፣ ኣብዛ ጸልማት ዓለም ኤረይ ኮኾብ ኢኺ፣ ኮርዒሕ ትነብሪ ብኹሎም ደቅኺ፣ ሃገረይ ቅኑዕ ትኹን ጌጋ። Let the world hear today, Eritrea, your story. Even if they stand to tarnish your image, in this dark world, Eritrea, you are a star. You will live in pride through all your children. ያው እምበኣር ከምዚ ኣቐዲምኩም ዝሰማዕኩማ እዚኣ ሙዚቃ ኣብ ትሕቲ ዝኾነ ይኹን ኩነታት፣ ኣብ ጽቡቕ ይኹን ኣብ ሽግር፣ ዋላ ኣብ ራህዋኺን ኣብ ጸገምክን ሃገረይ ኩሉ ግዜ ምሳኺ ንትብል፣ ብጣዕሚ ምስዚ ህሉው ኩነታት እተንጸባርቕ ሙዚቃ ሰሚዕና። እዚ ነዊሕ ዝበለ ግዜ ድማ ብዛዕባ ናይ ቀይሕ ባሕሪ ከምዚ ኣቐዲመ ዝጠቐስኩዎ ናይ ዋንነት፣ ናይ ተጠቃምነት ዘይኮነስ ናይ ዋንነት እንዳበልካ ቀጻሊ ቀጻሊ ዓቢ ኣርእስቲ ኮይኑ ኣብ ዝቐነየሉ እዋን ኣብ ዝተፈላለየ ናይ ዓበይቲ ሜድያታት ናይ ዓለም እውን ኣብ ከም BBC ዝኣመሰላ ካልኦት እውን ኣልጀዚራ ዝተፈላለየ ከቕርብኦ ቀንየን። ሕጂ ድማ እዚኣ ነዚ ኩሉ መልሲ ኣጠቓሊላ ካብ ኤረ TV ዝተሓላለፈት ሓተታ ብቐጥታ ናባኹም የመሓላልፍ እንሆ። ገበታ ሓሶት ዘይዕብልኾ መትከል። ኣብ ዝሓለፈ ቀረባ ኣዋርሕ ኣንጻር ኤርትራ ጽዑቕን ዝተወደበን ዘመተ ክካየድ ጸኒሑ ኣሎ። ብፖለቲካዊ ጎንፊ ዝተለኽፉን ሕቡእ ኣጀንዳታት ዘለዎምን ተጻባእትን መጋበርያታትን ንኤርትራ ከም ተተናዃይት ጎረባብታ ኣምሲሎም ጸለሎ ንምቕባእ ክህቅኑ ጸኒሖም ኣለዉ። እዚ ኣካልን መቐጸልታን ናይቲ ናጽነትና ኣብ ንጽምብለሉ፣ ሰማእታትና ብሓበን ኣብ ንዝክረሉ፣ ከምኡውን ባሕቲ መስከረም ምጅማር ሓርነታዊ ቃልሲ ኣብ እነብዕለሉ ወቕቲ ዘርእይዎ ባህርያት ኤሪ ኢንፍሉዌንዛ ስለ ዝኾነ ብዙሕ ዘገርም ኣይኮነን። የግዳስ መርዛም ዘመትኦም 1000 ግዜ እንተጸዓቐን እንተሰፍሐን፣ ነቲ ታሪኽን ጭብጥታትን ዝምስክሮ ድሙቕን ስኑድን ሃገራዊ መትከል ኤርትራ ንዞባዊ ርግኣትን ምትሕግጋዝን ክብርዝ ከቶ ኣይክእልን ጥራይ ዘይኮነ፣ ኣብ ቅድሚ እቲ ከም ብርሃን ጸሓይ ኳዕ ዝበለ ሓቂ ሃጓጉ እዩ። ፖሊሲ ዝምድናታት ወጻኢ ኤርትራ ኣብ ስኒት፣ ሓባራዊ ረብሓ፣ ሰላም፣ ምክብባርን ዕቤትን፣ ከምኡውን ዘይምትእትታው ኣብ ውሽጣዊ ጉዳያት ዝተመርኮሰ እዩ። ናይ ልምዓት ስትራቴጂኣ እውን ኣብ ዞባዊ ሽርክነትን ምምላእን ዝተሰረተ እዩ። እዚ መትከል እዚ ሓድሽ ኣይኮነን። መንግስቲ ኤርትራ ብቐጻሊ ዝገለጾን ዘረጋገጾን ኣብ ሃገራዊ ቻርተር ዝሰፈረን እዩ። ኣብዚ ሃገራዊ ሰነድ እዚ ናይ ወጻኢ ፖሊሲ ኤርትራ ንሰላም፣ ምርግጋእን ምትሕግጋዝን ዞባናን ዓለምን ከም ዘገልግል ብድሙቕ ቃላት ሰፊሩ ኣሎ። ብተወሳኺ፣ ቁጠባውን ባህላውን ምዕባለ ምትእስሳር ከም ዘለዎን ካብ ከባቢኻን ካልኦት ሃገራትን ተነጺልካ ብውልቂ ዝረጋገጽ ከም ዘይኮነን ብምንጻር፣ ህንጸት ንጡፍን ኣጠቓላልን ምትሕግጋዝ ምስ ጎረባብትናን ካልእ ክፋላት ዓለምን ዓብዪ ኣገዳስነት ከም ዘለዎ ኣስሚሩሉ ይርከብ። ብኣመለኻኽታ ኤርትራ፣ ልምዓታውን ቁጠባውን ገስጋስ ጎረባብቲ ሃገራት ብሓባር ምስ ዝምዕብላ ዝራባሕ ጸጋ እዩ። ስለ ዝኾነ፣ እቲ ኤርትራ ንዕቤት ኢትዮጵያ ኮነ ካልእ ሃገር ንምዕንቃጽ ትሰርሕ እያ ዝብል ዘመተ፣ ብመሰረቱ ኣንጻር ክውንነትን እዉጅ ፖሊስን ኤርትራ እዩ። ቁመና ኤርትራ ንምርዳእ፣ ታሪኻ ምዝካርን ምውካስን የድሊ። ንዘመናት ግዳይ ግዳማዊ ወራራት እያ ነይራ። ንመግዛእትን ዘይሕጋዊ ግዝኣታዊ ጎበጣን ዝተቓለሰት እያ። ካብዚ ተመክሮ እዚ፣ ሉዓላውነት ብትኩርነት ክዕቀብ ከም ዝግባእ ተማሂራ እያ። መርገጺኣ እውን ንጹርን ጽኑዕን እዩ። ከምቲ ክቡር ፕሬዚደንት ኢሳያስ ኣፈወርቂ ኣብ ሻብዓይ ጽምብል ናጽነት ዘስመረሉ፣ ናታ ኣይትህብን፣ ዘይናታ ኣይትደልን፣ ንዘመናት ግዳይ ተኸታታሊ ግዳማዊ ወራራትን ምትእትታዋትን ብምዃና፣ ንኣዕናዊ ሳዕቤናትን ዘይሕጋውነትን ናይቲ ተግባር ኣጸቢቓ ትግንዘቦ እያ። ዘሕለፈቶ ኣደራዕ ድማ ኣብ ካልኦት ክፍጸም ወይ ክድገም ኣይትደልን ኣይተፍቅድን። ኪንዮ ጫውጫውታ ዘመተ ምስይጣን፣ ኤርትራ ርቡሕ ጸጋታትን ብልጫታትን ስለ ትውንን፣ ንቕድሚት ክትስጉም ኢላ ንኻልኦት ክትዕንቅፍ ኮነ ንድሕሪት ክትስሕብ እትደልየሉ ምኽንያት የብላን። ከምዚ ዓይነት ተግባራት ርእሰ ምትእምማን ናይ ዘይብሎም እኩያት ባህሪ እዩ። ኤርትራ ትውንኖ ናይ ልምዓት ራእይ እምበኣር፣ ኣብ ዞባዊ ርግኣት ዝምርኮስን ንዕኡ ቀዳምነትን ዝህብ እዩ። መብጽዓኣ ንሰላምን ዞባዊ ርግኣትን ድማ ባህጊ ጥራይ ዘይኮነ፣ ብግብራዊ ኣበርክቶ ዝተሰነየ እዩ። ምኽንያቱ፣ ነባሪ ርግኣት ኣብ ቀርኒ ኣፍሪቃ ንሃናጺ ጽምዶ፣ ሓባራዊ ትሕተ ቅርጽን ምትሕግጋዝን ባብ ዘርሑን ንሓባራዊ ረብሓታት ዘገልግልን እዩ ኢላ ስለ ትኣምን። እቲ ኣንጻር ኤርትራ ዝቐንዐ እዱድ ዘመተ፣ ክውንነት ካብ ዘይምፍላጥ ወይ ካብ ዘይምርዳእ ዝነቅል ጥራይ ጌርካ ዝውሰድ ኣይኮነን። ፖለቲካዊ ሸቶ ንምስማር ዝዓለመ ኮይኑ፣ ውሽጣዊ ድኻማት ንዘስዓቦ ጸገማት ጠንቁ ግዳማዊ ጸላኢ ንምምሳል ዝካየድ ብሉይን ፍሹልን ሃቐነ እዩ። ብህዝቢ ተቐባልነት ዘይብሎም ስርዓታት ባዕሎም ጸገማት ፈጢሮም ከብቅዑ፣ ብሰንኪ ተግባራቶም ንዝሰኣንዎ ደገፍ ንምርካብ ናብ ካልኦት ተሰልቢጦም ብስም ባንዴራን ሉዓላውነትን ንብዓት ሓርገጽ ክነብዑ ምርኣይ ዘይልሙድ ኣይኮነን። ንኤርትራ ከም ጠንቂ ዞባዊ ዘይርግኣት ንምጽላማ ዝግበር ፈተነታት እምበኣር ናይዚ ኣብነት እዩ። ሓባል በልያ ከይትቕድመኪ ነገሩ። እዚ ጭብጢ ኣልቦ ኣብ ምድግጋም ገበታ ሓሶት ዝምርኮስ ዘመተ፣ ንመብጽዓ ኤርትራ ንሰላማዊ ምንብባር ዘዕብልኾ ወይ ዝብርዝ ኣይኮነን። ስለ ዝኾነ፣ ኣብ ዞባናን ካብኡ ወጻእን ዘለዉ ተዓዘብቲ፣ ኪንዮ ጫውጫውታ ሓሶትን ዘንቀደ ዘመተን፣ ነቲ ብጭብጥታት ዝተሰነየ ኤርትራ እትኽተሎ መትከላት ሓሕዮም ቅኑዕ ስእሊ ክህልዎም የድሊ።